ደጋጊምኪ ድመቂ ከም ሓቂ ኣብዞም ሓሙሽተ ኩነታት ወትሩ ስቕበል ስቕታ ከም ድኽመት ገይሩ ዝሓስብ ሰብ ውሑድ ኣይኮነን ይኹን እምበር ስቕታኻ ካብ ዝኾነ ትዛረቦ ቃል ንላዕሊ ሓያል ዝኾነሉ ኩነታት ኣሎ እዩ ብዛዕባ ድኽመት ዘይኮነስ ብዛዕባ እቲ መብዛሕትኡ ሰብ ዘይርዳእ ዓይነት ሓይሊ ዝዛረብ ዘለኹ መዓስ ኣፍካ ዓፂኻ ግብርኻ ባዕሉ ክዛረብ ከም እትፈቅድ ካብ ምፍላጥ ዝመጽእ ሓደ ፍሉይ ሓይሊ ኣሎ እወ ርዱእ እዩ ኩሉ ሰብ ኣብ ዝኾነ ነገር ድምፁ ከስምዕ ዝደልየላ ዓለም ኢና ንነብር ዘለና ኩሉ ሰብ ርእይቶ ኣለዎ ኩሉ ሰብ ዝብሎ ኣለዎ ማሕበራዊ ሚድያ ንነፍሲ ወከፍ ሰብ ማይክሮፎንን መድረኽን ሂብዎ እዩ ንኹሉ ነገር ምላሽ ክንህብ ዘለና ኮይኑ ይስምዐና ካብ ኩሉ ወቐሳ ንገዛእ ርእስና ክንከላኸል ዘለና ኮይኑ ይስምዐና ሕልምታትና ጌና ክርዳእ ንዘይክእል ሰብ ከነካፍል ዘለና ኮይኑ ይስምዐና ወለዶይ ሕጂ ግን ስቕታኻ ዝበለፀን ዝሓየለን መሳርሒኻ ዝኾነሎም ሓሙሽተ ኣጋጣሚታት ኣለዉ ኣብዞም ሓሙሽተ ህሞታት ብዘይ ምዝራብ ኣፍካ ብምዕፃው ንሙሉእ ህይወትካ ክትቅይሮ ትኽእል ኢኻ ኣብዞም ሓሙሽተ ኩነታት ብፍላይ ድማ ኣብቲ ሓሙሻይ ንመልሓስካ መሊሕካ ስቕ ምባል እንተደኣ ተማሂርካ እቲ መብዛሕትኡ ሰብ ንሙሉእ ህይወት ዝምንዮ ግን ከዓ ዘይረኽቦ ደረጃ ህይወት ክትጓናፀፍ ኢኻ ወለዶይ እቶም ኩነታት ሓደ ብሓደ ክዝርዝረልከ ክሳብ መወዳእታ ምሳይ ፅንሕ ቅድሚ ግን ኣብዚ ቻነል ሓድሽ ተኾንካ ሳብስክራይብ ግበር ነዛ ቪድዮ ከዓ ላይክ ሃባ ኣበይ ሃገር ኮይንካ ነዚ ትሕዝቶ ትከታተሎ ኣለኻ ድማ ኣብ ቦታ ኮመንት ግደፈለይ ንኺድ ቀዳማይ ብዛዕባ ቐጻሊ እንታይ ከም ትገብር ካብ ምዝራብ ስቕበል ፕላንካ ባህግኻ ምእዋይ የቋርጽ ንኹሉ ሰብ እንታይ ክትገብር ከም ዝሓሰብካ ምንጋር ግደፎ ጌና እታ ፈላመይቲ ስጉምቲ ከይወሰድካ ክንስኻ ሽቶታትካ ኣብ ማሕበራዊ ሚድያ ምልጣፍ ኣቋርጽ ወለዶይ ንኹሉ ሰብ ቀጻሊ እንታይ ከም ትገብር ምስ ትነግር እንታይ ከም ዝኸውን ትፈልጥ ዶ ጌና ከይተዓወትካ ክንስኻ ናይ ሓሶት ናይ ዓወት ስምዒት ኣብ ውሽጥኻ ዓስለካ ሓንጎልካ ነቲ ስራሕ ድሮ ከም ስራሕካዮ ገይሩ ክሓስብ ይጅምር ብኡ መጠን ከዓ ውዕውዕ ስምዒትካ ጎድል እቲ ቐጻሊ ስጉምትኻ ጌና ከጀመርካዮ ጠቓዒትን ኣድንቖትን ሰባት ስለ ዝረኸብካሉ ናይ ምግባር ናይ ምዕዋት ዝነበረካ ምልዓዓል ይበንን እዚ ኣብ መብዛሕትኡ ዝርአ እዩ ሓደ ሰብ ሓድሽ ስራሕ ብሓድሽ መንፈስ ምልዓዓልን ይጅምር ንኹሉ ሰብ ስራሕ ከም ጀመረ ነግር ኣብ ሶሻል ሚድያ ፖስት ገይሩ ላይክን ኮመንትን ንረክብ ድሕሪ 3 ወርሒ ግን ወላ ሓንቲ ዝተሰርሐ ስራሕ ዝተጨበጠ ሕልሚ ዝተበጽሐ ሸቶ የለን ስለምንታይ ምኽንያቱ ኩሉ ጸዓቱ ኣብ ክንድነት ስራሕ ምስራሕ ኣብ ዘረባ ስለ ዝጸንቀቑ እዩ እቶም ናይ ብሓቂ ሓደ ነገር ዝገብሩ ሰባት እንታይ ይገብሩ ከም ዘለዉ ዝእውጅሉ ግዜ ይብሎምን ምኽንያቱ ቀጻሊ ስጉምቶም ኣብ ምትግባር ስርሖም ኣብ ምክዋን ሕልሞም ኣብ ምግሃድ ንገዛእ ርእሶም ኣብ ምዕባይ ትሑዛት እዮም ወለዶይ ቀጻሊ መደብካ ወይ ቀጻሊ እንታይ ከም ትገብር ጋዜጣዊ መግለፂ ምሃብ የድልን እዩ እንታይ ደኣ ተወፋይነትካ እዩ ዘድልዮ ብቐጻልነት ምስራሕ እዩ ዘድልዮ ኩሉ መዓልቲ ገስኪስካ ብትግሃት ተንሲእኻ ወላ ሓደ ሰብ ከይረኣየካ ስራሕኻ ምክዋን እዩ ዘድልዮ ቀጻሊ እንታይ ከም ትገብር ከይተዛረብካ ስቕ ምስ ትብል ጉልበትካ ምልዓዓልካ ራእይኻ ትዕቅብ ነቶም ነቐፍትን ተጠራጠርትን ድማ ካብ ሓሳብካ ተውፅኦም ቀጻሊ እንታይ ከም ትገብር ኣብ ዝተዛረብካለሁም መትገለ ሰባት ብዛዕባ እቲ ክትበፅሖ ዝሓሰብካዮ ነገር ኣሉታዊ ሓበሬታ ስግኣት ክኸውን ከም ዘይክእል ብምግላጽ ንስጉምትኻ ክትዓናቕፉኻ ክፍትን እዮም ሓሳዳት ስለ ዝኾኑ ዘይኮኑስ ነቲ ንስኻ ትሪኦ ዘለኻ ክሪእዎ ስለ ዘይክእሉ እዮም ምኽንያቱ ካብ ናቶም ዓቕሚ ወይ ድሩትነት ደኣ እምበር ካብ ናትካ ዓቕሚ ነተሓሳስባን ተበጊሶም ኣይኮኑን ዝጥምትዎ ዘለዉ ስለዚ ብስቕታ ስራሕካ ፈጽም ሕልምኻ ግህድ ዓወትካ ድምፂ ይግበር ውፅኢትካ ዛረብ ቀጻሊ እንታይ ከም ትገብር ከይተዛረብካ ብስቕታ ስራሕካ ምስ ፈጸምካ ሰባት ኣብ መወዳእታ ነቲ ዝሃነጽካዮ ምስ ረኣዩ ፈጺመ ትፅቢት ኣይገበርኩልካን ካብ ምባል ወፃኢ ካልእ ዝብል ቃል ኣይክህልዎምን እዩ ሓይሊ ናይ ስቕታ ድማ እዚ እዩ ካልኣይ ክትፍተን ከለኻ ስቕበል ህይወት ክትፍትነካ ትኽእል እያ ሰባት ኮነ ኢሎም ክቆጥዑኻ ክላገጹልካ ክድህሉኻ ይኽእሉ እዮም ናትካ ስምዒት ክርእዩ ስለ ዝደልዩ ምላሽ ንኽትህብ ክደፋፍኡኻ እዮም ኣብዚ ክትርድኦ ዝግባእ ነገር እንተሃልዩ ግን ብስምዒት ምላሽ ብዝሃብካ ቁጥሪ ጸዓትካ ሕሊፍካ ትህብ ኣለኻ ማለት እዩ ብቁጥዐ ምላሽ ብዝሃብካ ቁጥሪ ኣብ ትሕቲ ቁፅፅሮም ትኸውን ኣለኻ ማለት እዩ ሕስብ ኣቡሎ እሞ ሓደ ሰብ ኮነ ኢሉ ክቆጥዐካ እንተኽኢሉ ይቋፃፀረካ ኣሎ ማለት እዩ ሓደ ሰብ ብውሕዳት ቃላት ጥራይ ብሕርቃን ክትግንፍል ክገብረካ እንተኽኢሉ ኣብታ ህሞት እቲኣ ዋንነትካ ወሲዶ ኣሎ ማለት እዩ ወላ ሓደ ሰብ ከም ድልዮቱ ክገብረካ ንስምዒትካ ሓፍሓፍ ከብሎ ኣይተፍቅን ክትፍተን ከለኻ ስቕ ምስ ትብል ምላሽ ንምሃብ ምስ ተኣቢ ኣብ ዙርያኻ ዕግርግር እናሃለወ
سمعيتك تقاصصيرك هدأتك مستحلو ازي اتناي بحق حيلي ولودي نجزا راسخا فصيمك ክትከላኸል የብልካ ናይ ኮንኩን ዝብል ዘለኹ ንውርደት ኣምየን ኢሉ ዝቕበል ዓይነት ሰብ ክትከውን ኣለካ ማለት እውን ኣይኮነን ዝብሎ ዘለኹ ኣብ ምንታይ መልሲ ክትብ ከም ዘለካ ብጥበብ ምረጽ ኩሉ ጸርፍ ምላሽ ይግብኦን እዩ ኩሉ ነቐፌታ ነፍሰ ምክልኻል የድልዮን እዩ ኩሉ መጎት እውን ተሳትፎኻ የድልዮን እዩ ገለ ሰባት ዝደልይዎ ነገር እሱ ጥራይ ስለ ዝኾነ ምላሽካ እዮም ዝደልዩ ሕሱማት ስለ ዝኾኑ ንስኻ እውን ሕሱም ክትከውን ይደልዩ ስለ ዝወደቑ ወይ ድማ ስለ ዝፈሸሉ ንዓኻ እውን ናብቲ ናታቶም ደረጃ ከውርዱኻ ደልዩ ስራሕም ገዲፎም ብዛዕባ ካልእ ሰብ ክዛረቡ ስለ ዝውዕሉ ንዓኻ እውን ስራሕካ ገዲፍካ ምስኦም እንዳሓመኻ ክትውዕል ይደልዩ ንስኻ ግን ኣብ ደረጃኦም ወሪድካ ብዛዕባ ትገብሮ ዘለኻ ንዓኣቶም ከተእምን ኣብ ምክርኻር ግዜኻ ክትባኽን ይብልካን ኣብ ዕላማኻ ኢኻ ክትተኩር ዘለካ ኣብ ዕብየትካ ኢኻ ክትተኩር ዘለካ ዝበለጸ መንነትካ ምህናጽ ኢኻ ክትተኩር ዘለካ እዚ ድማ ዲስፕሊን ይሓትት ገለ ሰባት ክዛረቡኻ ከናውስኻ ክጸርፉኻ ከለዉ ውሽጥኻ ኩሉ ከተንፍስ ክደሊ ከሎ ስምዒትካ ተቆጻጸርካ ስቕ ንምባል ዘኽእል ዲስፕሊን ይሓትት ውሽጥኻ ኩሉ ክትዓት ክሳተፎ ክደሊ ከሎ እቲ ክትዕ ገዲፍካዮ ናብ ስራሕኻ ንምኻድ ዘኽእል ዲስፕሊን ይሓትት ሰላም ክሓይልኻ ስለ ዝኾነ ነዚ ክዘርግ ስፍትን ዝኾነ ሰብ ናባኻ ክቐርብ ስለ ዘይግብኦ ነዚ ሰላምካ ንምሕላው ዘድሊ ዲስፕሊን ይሓትት ወለዶይ ክትፍተን ከለኻ ስቕበል ግደፎም ይዛረቡ ግደፎም ይሃውትቱ ብዛዕባኻ ናይ ገዛእ ርእሶም ዛንታ ፍጠሩ ንሳቶም ኩሉ ግዜ ብሕሜታ ትሑዛት ክኾኑ ከለዉ ንስኻ ድማ ኣብ ስቕታ ኮይንካ ናይ ውሽጥኻ ባህጊ ኣብ ምግሃድ ትሑዝኩን እቲ ኸልቢ ይነብሕ ገመል ጉዑዝ ይቕጽል ከም ዝበሃል ንሶም ይንብሑ ንስኻ ግን ቀጽል ሳልሳይ ብዛዕባ ውልቃዊ ህይወትካ ኣይትዛረብ ኩሉ ነገር ምዝራብ ኣየድልዮን እዩ ኩሉ ዝምድናታት ፖስት ክግበር ኣየድልዮን እዩ ኩሉ ቃልሲ ህይወትካ ኣብ ሶሻል ሚድያ ክዝርጋሕ ኣይደልን እዩ መብዛሕትኡ ሰብ ውልቃዊ ህይወቱ ኣብ ሶሻል ሚድያ ብምዝርጋሕ ውሉፍ ኮይኑ ኣሎ ኩሉ ዝበልዖ መግቢ ኩሉ ዝተሰምዖ ስምዒት ኩሉ ሓሳቡ ኣብ ሶሻል ሚድያ ክዝርግሕ እቲ ሓቀኛ ምንባር ምስቲ ኣብ ሶሻል ሚድያ ዝዝርግሖ ዝተዳናገሮ መስል ሓደ ነገር ክነግረካ ዝበዝሐ ውልቃዊ ህይወትካ ካብ ዓይኒ ሰብ ክትዕቅቦ ይግባእ ዝምድናኻ ብምስጢር ሓዞ ምስ ኣፍቃሪትካ ካብ ቆፀራ ጀሚርካ ሕራይ ከም ዝበለትካ ከም ዝተባኣስኩም ብሓፈሻ ኩሉ ናይ ፍቕሪ ህይወትካ ኣብ ማሕበራዊ ሚድያ ኣብ ትዝርግሐሉ እሞት ዳርጋ ንኹሉ ሰብ ናብቲ ሱቱር ክኸውን ዝግብኦ ህይወትካ ትዕድሞ ኣለኻ ማለት እዩ ኩሉ ሰብ ድማ ኣብ ጉዳይ ፍቕርኻ ርእይቶ ንምሃብ ብቑዕ ኣይኮነን ናይ ህይወትካ ቃልሲ ኣብ መንጎኻን ኣብ መንጎ ኣምላኽካን ይኹን ምናልባት እውን ኣብ መንጎኻን ኣብ መንጎ ቀረብትኻን ጥራይ ኩሉ ሰብ ብምንታይ ቃልሲ ተሓልፍ ከም ዘለኻ ክፈልጥ ኣብ ሶሻል ሚድያ ምዝርጋሕ ኣድላይ ኣይኮነን ገለ ሰባት ቃንዛኻ ከም መዘናግዒ ክጥቀሙሉ እዮም ገለ ሰባት ተነቃፍነትካ ከም መሳርሒ ክጥቀሙሉ እዮም ገለ ሰባት ድማ ነቲ ማይ ዘይጠዓመ ወረ ንምርካብ ጥራይ ዝግደሱልካ መሲሎም ክቐርቡኻ እዮም ወለዶይ ውልቃዊ ህይወትካ ብዝያዳ ብዘካፈልካ መጠን ሰባት ብዝያዳ ዝፈልጡኻ ኮይኑ ክስምዖም ይጅምር ብዝያዳ ዝፈለጡኻ ኮይኑ ዝተሰምዖ መጠን ድማ ክንዕቑኻ ጅምሩ ካብኣ ሓሊፉ ኣብ ህይወትካ ብምሉኡ መሰል ዘለዎም ኮይኑ ይስምዖም ኣብ ህይወትካ ግን መሰል የብሎምን ክህልዎም እውን ኣይክእልን እዩ ህይወትካ ናትካ ጥራያ ውዕዘኻ ናትካ ጥራዩ ዛንታኻ ናትካ ጥራዩ መን ናብ ህይወትካ ከኣቱ ከም ዝኽእል ትውስን ድማ ንስኻ ጥራይኻ ውልቃዊ ህይወትካ ምዕቃብ ብምስጢራ ምንቅስቓስ ሓደ ሓያል ነገር ኣሎ ብዛዕባ ውልቃዊ ህይወትካ ካብ ምዝራብ ስቕ ምስ ትብል ሓይልኻ ትዕቅብ ክብርታትካ ትዕቅብ ዶባትካ ትዕቅብ ዶብ ድማ ነቶም ንዓኻ ቀርቡኻ ዝግብኦም ሰባት ካብቶም ወጣማት ሰባት ዝፈሊ ኣዝዩ ኣገዳሲ ነገር እዩ ስለዚ ነቲ ናትካ ህይወት ጥራይ ዝኾነ ሓሉ ነቲ ውልቃዊ ዝኾነ ባህግኻ ጸዓረሉ ውልቃዊ ማለት ምስጢር ማለት ዘይኮነስ ንገዛእ ርእስኻ ምኽባር ማለት ከም ዝኾነ ተረዳእ ራብዓይ ኣብ ቃንዛ ክትህሉ ከለኻ ስቕበል እዚ ኣብ ቃንዛኻ እውን ስቕበል ዝብል ክትሰምዕ ከለኻ ገርመካ ክእል እዩ ምክንያቱ ኣብ ቃንዛ ክትከውን ከለኻ ስምዒትካ ክትገልጽ ውሽጥኻ ደፋፍእካ እዩ ብዛዕባ ቃንዛኻ ክትዛረብ ትደሊ ኢኻ ብትኽክል እውን ንዕኡ ዝኸውን ማለት ቃንዛኻ ክትዛረበሉ ዝግብኦ ግዜ ቦታን ኣሎ ኣነ ስቕበል ዝብለካ ዘለኹ ኣብቲ ዝተፈላለየ መንገዲ እዩ ኣብቲ ብሲኦል ተሓልፈሉ ህሞትን ኩሉ ሰብ እንተወዲእካ ንምርኣይ ኣብ ዝከታተሉ ህሞት ኩሉ ንውሽጥኻ ጌርካ ስቕ ክትብል ኣለካ ኣብቲ ኩሉ ነገርካ ዝተባላሸወሉ ሰባት ክትስነፍ ክትወድቕ ኣብ ዝደልዩሉ ወቕትታት ኩሉ ተፃዊርካ ስቕ ክትብል ኣለካ ኣብቲ ህሞታት እቲ ስቕታኻ ዋልታኻን ዓርድኻን እዩ ስቕታኻ ጥራይ እኹል መግለጽ እዩ ምክንያቱ ገለ ቃንዛታት ኣለዉ ብቓላትን ምግላጽ ኣዝዮም ዝኸብዱ ገለ ቃልሲ ህይወት እውን ኣሎ ክግለጽ ዘይክእል ሱቱር ክኸውን ዝግብኦ ገለ ኩነታት ኣለዉ ብምስጢር እናሃነጽካ ብስቕታ ክትሳቐ ዝጠልሙ
كل شامبيون بزخونتات حليفيو كل عود سب كيقدر كبكي تسفا قرص دليلهم موتات حليفيو جنا ابت قانزا صنكر كونتات سقايما يتزاربون ناب سوشيال ميديا يزرغحن انتاي دا نت قانزا تصاويرهم اسقيتهم نتسرح سريحهم زياده دلديلهم عوتات كوينهم وصيهم ولودي قانزاخا غزياو خون كله بت قانزا تغبرو تفصمو جن نباري سلازي قانزاخا كرمسكا كتفقدلو تخيليخا وي كهانصكا كتفقدلو تخيليخا كطفاكا تفقدلو تخيليخا وي ون كعبيكا تفقدلو تخيليخا كتغبرو تخيل زبلص ነገር ተሃልዩ ቃንዛኻ ኽኢልካ ኣፍካ ዓጺኻ ንቕድሚት ጉዕዞኻ ምቕጻል ጥራዩ ምኽንያቱ ቃንዛኻ ዓወትካ ይመጽእ ከም ዘሎ ዘመልክት እዩ መስተርሆትካ ይመጽእ ከም ዘሎ ዘመልክት እዩ ውጽኢታዊ ትኾነሉ ግዜ ይመጽእ ከም ዘሎ ዘመልክት እዩ ግን ነቲ ቃንዛ ዝመልኦ ኩነታት ክትጻወር ይሓተካ ንቕድሚት ክትመርሽ ይሓተካ ኣብ ውሽጥኻ ዘሎ ኩሉ ነገር ክባላሾ እናደልየ ከሎ ትኹረትካ ክትዕቅብ ሓተካ ኣብ መወዳእታ ምስ ሓለፍካዮ ናብቲ መስተርሆትካ ምስ በጻሕኻ ስቕታኻ ኽቡር ዋጋ ከም ዝነበሮ ክትርዳእኻ ምኽንያቱ ንጸላእትኻ ኣብቲ ቃንዛኻ ተስፋ ምቁራጽን ናይ ምርኣይ ዕግበታ ይሃብካዮምን ነቶም ተጠራጠርቲ ዝደልይዎ ዝነበሩ ናትካ መውዳቕ ክሪኡ ዕድል ይሃብካዮምን ቃንዛኻ ኽኢልካ ርእስኻ ድኒንካ ነቲ ስራሕ ሰሪሕኻ ውጽኢትካ ባዕሉ ክዛረብ ፈቒድካ ሓይሊ ናይቲ ኣብ ቃንዛኻ ስቕ ምባል እዚ እዩ ባህርኻ ሃንጽ ተጻዋርነትካ ሃንጽ ጸገም ዘየድንኖ መንነት ሃንጽ ሓሙሻይ ብዛዕባ ጉዳይ ካልኦት ሰባት ስቕበል ብዛዕባ ጉዳይ ካልኦት ሰባት ስቕ ምስ ትጅምር ካብ ብዙሕ ምምሳል ካብ ብዙሕ ጭንቀት ካብ ብዙሕ ጸዓት ምብኻን ትድሕን ኢኻ ካብ ጉዳይ ካልኦት ሰባት ውፃእ ሕሜታ ቋርጽ ወረ ምስዋር ቋርጽ ምሳኻ ወላ ሓንቲ ምትእስሳር ኣብ ዘይብሉ ዛዕባ ወይ ኩነታት ንገዛእ ርእስኻ ምሕዋስ ቋርጽ ብዛዕባ ካልኦት ሰባት ክትዛረብ ከለኻ እንታይ ከም ዝፍጠር ትፈልጥ ዶ ወትሩ ብዛዕባ ናይ ካልእ ሰብ ውድቀት ትዛረብ እንተደኣ ኮይንካ ካልእ ሰብ ወትሩ ብዛዕባኻ ክዛረብ እዩ ማለት እዩ ወትሩ ናይ ካልእ ሰብ ምርጫታት ትፈርድ እንተደኣ ኮይንካ ካልእ ሰብ ወትሩ ናትካ ምርጫ እውን ክፈርዶ እዩ ማለት እዩ እዚ ኣድማሳዊ ሕጊ እዩ ዝዘራእኻዮ ኢኻ ትዓጽድ እቲ ዘገርም ድማ እዚ እዩ ብዛዕባ ካልኦት ሰባት ምዝራብ ምስ ተቋርጽ ክንደይ ዝኣክል ግዜ ተጥፍእ ከም ዝነበርካ ክትግንዘብ ትጅምር ክንደይ ዝኣክል ጉልበት ኣብ ዘየገድስ ነገራት ተባኽን ከም ዝነበርካ ክትርዳእ ትጅምር ክንደይ ዝኣክል ናይ እምሮኻ ቦታ ብዛዕባኻ ንዘይሓስቡ ሰባት ንዓኻ ብዘይጠቅም ነገር ተውዕሎ ከም ዝነበርካ ክስወጠካ ጅምር ኣብ እንታይ ትኹረት ትገብር ንኽውንነትካ ውስኑ እዩ ትኹረትካ ኣብ ናይ ካልኦት ሰባት ድራማ እንተደኣ ኮይኑ ህይወትካ ብድራማ ዝተመልአት ክትከውን እያ ትኹረትካ ኣብ ናይ ካልኦት ሰባት ጸገም እንተደኣ ኮይኑ ናትካ ጸገማት እትፈትሓሉ ግዜ ኣይክህልወካን እዩ ትኹረትካ ኣብ ናይ ገዛእ ርእስኻ ጉዳይ ክትገብር ከለኻ ግን ኣብ መንገዲ ክትጸንሕ ማለት ኣብ ናይ ገዛእ ርእስኻ ዕብየት ኣብ ናይ ገዛእ ርእስኻ ሸቶታት ኣብ ናይ ገዛእ ርእስኻ ጉዕዞ ተተኩር ኩሉ ነገር ድማ ክቕየር ጅምር ብዝቐልጠፈ ክትንቀሳቐስ ትጅምር ዝያዳ ክትዕወት ትጅምር እቲ ክትኮነ ዝተፈጠርካ ሰብ ክትከውን ትጅምር ምኽንያቱ ብናይ ካልኦት ሰባት ጉዳይ ኣይተዘናጋዕኸን ኣይተመቓቐልካን ኣይተዳኸምካን ኣብ ናይ ገዛእ ርእስኻ ህይወት ሙሉእ ብሙሉእ ትኹረት ጌርካ ኣለኻ እቲ ተኣምር ድማ ኣብኡ ክፍጠር ይጅምር ስለዚ ወለደይ ንነብስኻ ሕጂ ነዚ መብጻዓ ዝእትወላ ናይ ካልኦት ሰባት ጉዳይ ናትካ ጉዳይ ኣይኮነን ንሳቶም ዝገብርዎ ዘለዉ ነቲ ንስኻ ተሃንጾ ዘለኻ መንነትካ ንመጻኢ ዕድልካ ናይ ጸልዎን እዩ ንሳቶም ከመይ ይነብሩ ኣለዉ ንስኻ ከመይ ትነብር ከም ዘለኻ ኣይውስኖን እዩ ትኹረትካ ዓቅብ ዲስፕሊንካ ዓቅብ ስቕበል ወለዶይ ሕጂ ነዚ ኩሉ ክብለካ ጸናሕኹ ከጠቓልሎ ኣብዞም 5 ኩነታት ስቕ ምባል ምስ ትመልኽ ንገዛእ ርእስኻ ትመልካ ንገዛእ ርእስኻ ምስ ትመልኽ ድማ ኣብ ህይወትካ ዝፀዓርካሉ ነገር ክትዕወተሉ ትኽእል ኢኻ ምኽንያቱ ስቕታ ምምላኽ ንገዛእ ርእስኻ ምምላኽ እዩ ስቕታ ብዛዕባ ኣብ ቀጻልን ትወስዶ ስጉምቲ ትኹረትካ ምዕቃብ እዩ ስቕታ ብዛዕባ ክትፍትን ከለኻ ሓያል ምዃን እዩ ስቕታ ብዛዕባ ውልቃዊ ህይወትካ ውሕስ ምግባር እዩ ስቕታ ብዛዕባ ኣብ ግዜ ቃንዛኻ ተጻዋሪ ዓቃል ምዃን እዩ ስቕታ ብዛዕባ ትኹረትካ ኣብ ገዛእ ርእስኻ እምበር ኣብ ናይ ካልኦት ሰባት ጉዳይ ዘይምግባር እዩ ስቕታ ድኹም ብዛዕባ ምዃን ኣይኮነን ስምዒት ኣልቦ ብዛዕባ ምዃን እውን ኣይኮነን እንታይ ደኣ ስቕታ ማለት ስትራቴጂካዊ ብዛዕባ ምዃን እዩ ኩሉ ኩነታት ናትካ ድምፂ ወይ ሓሳብ ከም ዘየድልዮ ብዛዕባ ምርዳእ እዩ ገለ ህሞታት ዲስፕሊን ካሓትት ገለ ህሞታት ንገዛእ ርእስኻ ምግታእ ሓቱ ገለ ህሞታት ድማ እቲ ኩነታት ትሕቲ ቁፅፅርካ ከም ዘሎ ፈሊጥካ ህድእ ክትብል ሓተካ ዓለም ብጫውጫውታ ተመሊኣ ኩሉ ሰብ ኣቓልቦ ንምርካብ ጽዕር ኩሉ ሰብ ክስማዕ ሃረር ይብል ንስኻ ግን ዝተፈለኻ ትከውን ኣለኻ ስቕታኻ ሓይሊ ምዃኑ ህድኣት ዓቕሚ ምዃኑ እቲ መልሓሱ ዝቋጻጸር ሰብ ህይወቱ ከም ዝቋጻጸር ክትርዳእ ኣለካ ወለዶይ
ሕጂ ኣበየናይ ደረጃ ከም ዘለኻ ሕሰብ ብዛዕባ ትቃለሶ ዘለኻ ህይወት ሕሰብ ብዛዕባ ትኽትኮነ ትፍትን ዘለኻ መንነትካ ሕሰብ እሞ ነዚ ሕቶ ዝነብስኻ ሕሰብታ ብዙሕ ድየ ዝዛረብ ዘለኹ በቃላተይ ሓይለይ ሓሊፈ ህብ ድየ ዘለኹ ኣብ ህይወተይ ንሰባት ዘይግብኦም ቦታ ይህቦም ኣለኹ ድየ መልስኻ እውን ተደኣ ኮይኑ ንምቕያር ግዜኻ ዝኣኸለ መስለኒ ናይ ሰቕታ ሓይሊ እትርዳኣሉ ግዜ ኣኺለ ኣሎ ብዝተፈላለየ መንገዲ እትንቀሳቐሰሉ ግዜ ኣኺለ ኣሎ መብዛሕትኡ ሰብ ብዘይርድኦ መንገዲ እትሰርሓሉ ግዜ ኣኺለ ኣሎ ማለት እዩ ሽዑ ንሳቶም ብዘረባ ትሑዛት ኣብ ዝኾኑሉ እዋን ንስኻ ብስራሕ ትሑዝ ክትከውን ኢኻ ንሳቶም ብዛዕባኦም መግለፂ ኣብ ምሃብ ትሑዛት ኣብ ዝኾኑሉ እዋን ንስኻ ኣብ ምትግባር ትሑዝ ክትከውን ኢኻ ንሳቶም ንዘይረብሕ መልሲ ክህቡ ትሑዛት ኣብ ዝኾኑሉ እዋን ንስኻ ብምዕዋት ትሑዝ ክትከውን ኢኻ ሓደ መዓልቲ ድማ ማለት ካብ ሎሚ ኣብ ዘይረሓቐ ግዜ ሰባት እንቃዓሪሮም ነቲ ዝሃነፅካዮ ክርእይዎ እዮም ክሳብ ክንደይ ሪሒቕካ ከም ዝኸድካ ክርድኦም እዩ እቲ ዝኾንካዮ መንነት ምስ ረኣዩ ብኸመይ ከም ዝገበርካዮ ክግረሙ ክሓቱኻ እዮም ግን ንስኻ ወላ ሓደ መልሲ ኣይትሃቦም እቲ ምንታይሲ ሓይሊ ስቕታ ተማሂርካ ኢኻ ተግባራትካ ካብ ቃላትካ ንላዕሊ ድምፂ ከም ዘለዎም ተማሂርካ ኢኻ ውፅኢትካ ካብ ዘረባታትካ ንላዕሊ ኣእመንቲ ምዃኖም ተማሂርካ ኢኻ እቲ ኣዝዩ ውሕድ ዝዛረብ ሰብ መብዛሕትኡ ግዜ ዝበዝሐ ከም ዝዕወት ተማሂርካ ኢኻ ወለዶይ ቅድሚ ዘርእስትና ምዕፃውና ድማ ንዓኻ ዘቕርበልካ ብድሆዝ እዩ ንዝቕፅል 30 መዓልታት ኣብዞም 5 ኩነታት ስቕ ምባል ተለማመድ ናይ ቀጻልት ስጉምትኻ ይተኣውጅ ክትፍተን ከለኻ ምላሽ ኣይትሃብ ብዛዕባ ውልቃዊ ህይወትካ ካብ ዓቐን ንላዕሊ ንኹሉ ሰብ ኣይተካፍል ቃንዛኻ ኣብ ሶሻል ሚድያ ኣይትዘርግሕ ብዛዕባ ካልኦት ሰባት ኣይትዛረብ ሽዑብ ህይወትካ እንታይ ከም ዝኸውን ተዓዘብ ፀዓትካ ከመይ ከም ዝቕየር ተዓዘብ ትኹረትካ ከመይ ከም ዝመስል ተዓዘብ ጥቕልል ብዝበለ ህይወትካ ከመይ ከም ዝልወጥ ተዓዘብ ስቕታ ባድነት ዘይኮነስ ሙሉእነት እዩ ምስክር ዘየልዮ ሓይሊ እዩ መረጋገፂ ዘየልዮ ርእሰ ተኣማንነት እዩ ስቕ ምባል እንተደኣ ተማሂርካ ካብቲ ትፈልጦን ላዕሊ ሓያል ኢኻ ካብቲ ተኣምኖን ላዕሊ ክእለት ኣለካ ካብቲ ክትግምቶ ትኽእል ላዕሊ ንዕብየት ዝተዳለኻ ኢኻ ነቲ ሓይሊ ክትሕልዎ ኣለካ ነቲ ዓቕሚ ክትሕልዎ ኣለካ ነቲ ፃውዒት ክተኽብሮ ኣለካ ነዚ ንምግባር ዝበለፀ መንገዲ ድማ ስቕ ምባል እዩ ብስቕታ ምንቅስቓስ ህይወትካ ባዕላ ክትዛረብ ምፍቃድ እዩ ስለዚ ምዝራብ ኣቋርፅ ምስራሕ ጀምር ምግላፅ ኣቋርፅ ምትግባር ጀምር ብዘረባ ምክልኻል ኣቋርፅ ብተግባር ምምዕባል ጀምር ስቕታኻ ድኽመት ዘይኮነስ ምስጢራዊ መሳርሒኻ እዩ ንተወዳዳሪኻ ትስዕረሉ ብልጫኻ እዩ ካብቶም ዘረባ ጥራይ እምበር ተግባር ዘይብሎም ሰባት ዝፈልየካ ነገር እዩ ኣፍካ ምዕፃው ምስ ትኽእል ስቕ ምባል ምስ ትመልኽ ዝዓግተካ ሓይሊ ይክህሉን እዩ ዝኾነ ዕንቅፋት ዝኾነ ብድሆ ኣይክብድህካን ትምኒትካ ንምጭባጥ ካብ ኢድካ ዝረሓቐ ኣይክኸውንን እዩ ብዕላማ ብትኹረት ብሓይሊ ትጓዓዝ እንተደኣ ኮይንካ ዓወት ኣብ ቀረባኻ እዩ ሰባት ድማ እቲ ክትኮነ ዝተፈጠርካዮ መንነት ምስ ኮንካ ብኣድንቖት ካብ ምዕዛብ ወፃኢ ካልእ ኣማራፂ ኣይክህልዎምን እዩ ወለዶይ ስለዚ ንቕድሚት ሰጉም ኣብዞም 5 ኩነታት ስቕ በል ሓያል ኩን ዘይትድፈር ኩን ዓወትካ ባዕሉ ክዛረብ ጉደፎ ሓንቲ ነገር ግን ኣይትረስዕ ንስኻ ኣብ ዝሃለኻ ሃሉ መጻኢኻ ናይ ምቕያር ሓይሊ ኣለካ እዩ ኣባሰርካ ኣለኹ ኣብ መጻኢ ይራኽበና ሓንቲ ዓባይ ወርሒ ብዙሓት ከዋኽብቲ ጽረናይ ጸላም መብራት ናይ ለይቲ ሽፋን ዓይኒ ቐንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ
تفترو بهرياوي بعلوم نبعلوم ناتداراربو نزا سلمات مريت برهانوم يهبو برهانوم يزنبو حدا جزيت سلام دبنا يشفنوم يتاراترو خايلو قد تبلوم والتانا بنفاس تنتيقو مستدف أدبنا تسلموم تريوم كتنو ببانا كتنو نابانا حانت عباي ورحي بزوحات كواخبتي سرناي سلام مبرهتناي ليتي شفان عيني غنتي توم زود بدون سلمات ورحن كواخبتنا يتفر في التراب ورحن كواخبتنا فرحتنا يسورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم براتي والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم براتي